سلام تخطلت نايزي channel كمي تعلو بزلخم وبطا سلام منيلكم لو ما أنت بزعبا قلي صحفات وي تقصتات عبز سكرين كم تريو زلخم بزعبا سلس تقصتات كنا علني لو ما أنت مالتي إذا قداميت النرئة قال لك مستا مأتو مع عصيهم قال لك مستا خا متصاودي زبل مالتي كمستا كل جزء كنا عيكونن وي حقني عيكونن قال لك مستا مجلسي فقري مجلسي لوهات مجلسي كنعنا بزعبا توم كنعات كم زلو خينو بزعبا توم زي كنعات في الشقطات انتاي مسلو بخميت فلتقوم زبل حجي نابو خناتينا مالتيو في الشقطة خمز زبالكو مأتوي متصاودع نعاخا نخصحبوخا خمزي كلبسي سقا مشتوبو جزاخا تقطو ويكتصدعس تخلي خمالت سلازي كم عينت في الشقطات اللو مالتيو بخميهم حقنيا في الشقطان زي حقنيا في الشقطان كتفلطلو التخيل نزبل مجمرتا تجبارهم رأي دحرت في الشقطة زلو تجباراتهم نايتهم سبات تعذب قداماي انتاي كت تعذب تخليخا تأماننت مالسي لو مزبلكا قالات سبات ويزهابكا بروميس يكون قال زبلكا نجرات بحفشة صباحي دوغمودو يذكرودو يتغبرودو زي انت زي تكبيرو رجصنيا كون كابتم سقيلهم زقربو خاسبات ወይ ከዓ ትክምስተኡ ሓቀኛ ክምስታ ከም ዘይምዃኑ ክትፈልጥ ትኽእል ኢኻ ማለት እዩ እቲ ካልኣይ ኣብ ግዜ ፀገምካ ብሓቂ ዝፈትወካ ሰብ ኣብታ ግዜ ሽግርካ እዩ ዝረአ ማለት እዩ ኣብ ግዜ ሽግርካ ሰባት ይሃድሙኻ ዶ ይቐርቡኻ ዝሃድሙኻ እንተኾይኖም ፍሽኽትኦም ወይ ቶም ፍሽኽታ ዝቐርቡኻ ሰባት ሓቀኛ ፍሽኽታ ከም ዘይኮነ ፈተውትኻ ከም ዘይምዃኑ ክትፈልጥ ትኽእል ኢኻ ኣብዚ ግዜ እዚ ዝሕግዘካን ዝድግፈካን ግን እቲ ቁኑዕ ፍሽኽታ ምዃኑ ክትፈልጥ ትኽእል ኢኻ ማለት እዩ ተኻልአይቲ ድማ ሎሚ ሓድሽ ነገር ክትገብር ዘቋሽሹኻ ሰባት ጽባሕ ከመይ ከም ዝሰራሕካዮ ክሓቱኻ እዮም ስለዚ ንድሕሪት ኣይትበል ቀጽሉ እያ ትብል እዚኣ እንታይ ሰባት ሓድሽ ነገር ክትገብር ከለኻ ከምዚ ፀወታ እዩ ዝመስሎም ፀወታ ወይ ስኡልካ ብጣዕሚ እዮም ዘቋሽሹኻ ማለት እዩ ነቲ ሓሳብካ ነቲ ተግባርካሲ ኣይቅበልዎን እዮም ኣብ ዓለም ከዓ ብሓሳባት እዩ ዝጅምር ብሓሳባት እታ መጀመርታ ዝሓሰብካያ ተግባር ኣሚን ሓሳባት ኣብ ተግባር እናውዓልካያ ኣብ ትኸይድ ሓድሽ እዩ ንነብሲ ወከፍ ሰብ ሓድሽ እዩ ኣብዚ ግዜ እዚ ኩሎም ሰባት ከምዘይ ትኽእሎ ከምዘይ ተብሎ ገለኦም ዝዛረቡኻ ማለት እዩ ሱቅልካ ስኻ ዕላማኻ እንድሕር ቀፂልካ ግን ወይታ ተግባርካ እንድሕር ቀፂልካ ግን ክትዕወት ኢኻ ብድሕሪኡ ተመሊሶም እንታይ እዮም ክብሉኻ ከመይ ጌርካ ዳ ሰሪሕካዮ እዚ ከተርእየና ትኽእል ዶ እዚ ሓግዘና ኣባ ዝብል ናባኻ ይመፁ ማለት እዩ ስለዚ ኣብ ናይ ርእቶታት ሰባት ኣብ ናይ ርእቶ ሰባት ኣይተተኩር ንዓኻ ደስ ዝበለካ ንዓኻ ዝኣመንካሉ ነገር ኣብ ተግባር ኣውዕሎ እንድሕር ብናይ ሓሳባት ናይ ሰባት ትዝወር ኣሊኻ ግን ወላ ሓንቲ ነገር ክትገብር ኣይትኽእልን ኢኻ ማለት እዩ ከምዚ ኮይንካ ሰባት ርእቶቶም ወላ እውን ኣዕሚቆም ኣይሓስብሉን እዮም ርእቶናቶም ከም ዝመፀሎም እዮም ሸዓን ዝመፀልካ ክበካ እዩ ስለዚ ንድሕሪት ኣይትበል ቀፅሎ እታ ሳልሰይቲ ወዲ ተባዕታይ ክሳብ ብቁጠባ ዝረጋጋእ ሕጉስ ኣይኮነን እያ ትብል እዚኣ ምናልባት ኩሉ ሰብ ሕጉስ ኣይኮነን ደቂ ኣንስትዮ ደቂ ተባዕትዮ ግን ብዝለዓለ ደቂ ተባዕትዮ ብቁጠባ እንድሕር ዘይተረጋጊኦም ሕጉሳት ክኾኑ ይክእሉን እዮም እዚ ካብ ምንታይ እዩ ዝነቅል እንተኢልና ሕጂ ካብቲ ሓላፍነታዊ እዩ ወዲ ተባዕታይ ንብል ዘለና ሕጂ እዚ
ሓላፍነታዊ ኢሉ ስለ ዝስምዖ ወዲ ተባዕታይ ኣብ ሓዳር ብቁጠባ ክረጋጋእ እሞ ንስድርኡ ክኸውን ንሰበይቱ ንደቁ ንኻልኡ ክኸውን ድሌት ስለ ዘለዎ ወይ ዝለዓለ ህንጡይነት ስለ ዘለዎ ወዲ ተባዕታይ ብቁጠባ እንድሕር ዘይተረጋጊኡ ሕጉስ ኣይኮነን ማለት እዩ ወዲ ተባዕታይ ኣብ ንእሽተይ ዕድምኡ ክምርዖ ይደልን ወይ ኣብ ሓዳር ክቁረን ኣይደልን እዚ ትቐንዲ ምኽንያት ቁጠባ እዩ ካልእ ኣይኮነን ማለት እዩ ጓል ኣንስተይቲ በንጻሩ ኣብ ንእሽተይ ዕድመኣ ሓዳር ክትገብር ድሌት ኣለዋ ማለት እዩ ወዲ ተባዕታይ ከዓ ኣብዚ ግዜ እዚ ሓዳር ኣይደልኒ ትቐንዲ ዘፍርሖ ቁጠባ እዩ ማለት እዩ